بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، ዝኸበርኩምን ዝኸበርክንን ኣብ ኩሉ ኩርናዓት ዓለም ትርከቡ፣ ሰላሙ ላሂ ዓለይኩም ወረሕመቱላሂ ወበረካቱ እንዳበልኩ፣ እዚ ዝመጻና ዘሎ ግዜያት፣ ኣብ ቅድመና ዘሎ፣ ኣላህ ስብሓንሁ ወተዓላ ቢመኒሂ ወፈድሊሂ ወከረሚሂ ወረሕመቲሂ ርህሩህ ዝኾነ ጎይታ፣ ነቶም ባሮቱ ፍሉይ ግዜታት፣ ፍሉይ ኣውቃት፣ ፍሉይ ኦኬዥንስ፣ ራሕማ ዝረኽብሉ፣ መቕፊራ ዝረኽብሉ፣ ኣዕማል ሳሊሓት ተተዳዓፍ፣ ዕጽፍጻፍ ዝኾነሉ ግዜያት፣ ኣላህ ስብሓንሁ ወተዓላ ካብ ግዜ ናብ ግዜ ይገብረልና ነዚኦም ሙእሚኒን። ንምንታይሲ፣ ረሒም ስለ ዝኾነ ኣላህ ስብሓንሁ ወተዓላ ብኣና፣ ንሕና ኸኣ ነቲ ኣላህ ስብሓንሁ ወተዓላ ዝሃበና ዕድላት ክንጥቀም፣ ወማ ተውፊቂ ኢላ ቢላህ፣ ኣላህ ስብሓንሁ ወተዓላ ዝወፈቖ ጥራሕ፣ ኣላህ ስብሓንሁ ወተዓላ ዘቕለለሉ ጥራሕ ኣብዚ ራሕማ እዚ ይርከብ፣ ወይ ከኣ ንመቕፊራ ናቱ ኣላህ ስብሓንሁ ወተዓላ ይውፍቖ። ስለዚ ኣስኣል ኣላህ ስብሓንሁ ወተዓላ ኣብዚ ዝመጽእ ዘሎ ግዜያት ዙልሕጃ፣ ረቢ ክውፍቐና ዱዓ ጌርና፣ ኣብዚ ዝመጽእ ዘሎ ግዜያት እንታይ እዩ ዲን ልእስላም፣ ነቢ ዓለይሂ ሰላቱ ወሰላም፣ ኣላህ ስብሓንሁ ወተዓላ እንታይ ይብል ብዛዕባ እዚ ኣያም ዙልሕጃ ዝምልከት፣ እንሻ ኣላህ ሕጽር ዝበለ ነብሰይ ኣዘኪረ ንኣሕዋተይ ከዘክር ኢለ፣ ሎም መዓልቲ እዚኣ ተዝኪራ እንሻ ኣላህ ናብ ኩሎም ኣሕዋት ክትበጽሕ፣ ኣስኣል ኣላህ ስብሓንሁ ወተዓላ ካብቲኦም ሰሚዖም ጽቡቕ ዝኽተሉ ኣላህ ስብሓንሁ ወተዓላ ይግበረና እንዳበልኩ፣ ኣላህ ስብሓንሁ ወተዓላ ኣብ ኪታብ እንታይ ይብል? ወልፈጅር ወለያሊን ዓሽር ወሸፍዒ ወልወትር። ሙፈሲሪን እንታይ ይብሉ? ከእብኒ ዓባስ ረዲየላሁ ዓንሁ፣ ኣላህ ስብሓንሁ ወተዓላ ብዓቢ ነገር ጥራሕ እዩ ዝምሕል ኣብ ቁርኣን። ስለዚ ወልፈጅር ኢሉ ጀሚሩ፣ እሱ ኸኣ ከምዚ ንፈልጦ መዓልቲ ክጅመር ከሎ ንጉሆ ማለት እዩ ኢሉ ኣላህ ስብሓንሁ ወተዓላ በዚ ግዜ እዚ ኢሉ ማሕላ ጀሚሩ። ዳሕራይ ቀጺሉ ወለያሊን ዓሽር። እዚ ለያሊ ዓሽር እዚ እንታይ ይብሉ ሙፈስሪን? 10 ናይ መጀመርያ መዓልትታት ናይ ዙልሕጃ እየን ይብሉ። ዳሕራይ ከኣ ወሸፍዒ ወልወትር። ሸፍዕ እንታይ እዩ? የውመ ናሕር ኢሎም፣ እቲ ዒድ መዓልቲ ማለት እዩ። ወልወትር ከኣኒ እቲ ጎደሎ ቁጽሪ ማለት እዩ። እሱ ከኣ የውመ ታስዕ ሚን ዙልሕጃ፣ ኣላ ወሁወ የውም ዓዚም፣ የውም ዓረፋ። እዚ መዓልቲ እዚ ከኣ ወልወትር ዝበሎ የውም ዓረፋ እዩ ይብሉ። ወሊሃዛ ነቢዩ ዓለይሂ ሰላቱ ወሰላም እንታይ ይብሉና? ፊ ሰሒሕ ልቡኻሪ من حديث ابن عباس رضي الله عنهما قال، النبي عليه الصلاة والسلام قال عليه الصلاة والسلام: ما من عمل صالح أحب إلى الله من هذه العشر. قالوا: ولا الجهاد في سبيل الله يا رسول الله؟ قال عليه الصلاة والسلام: ولا الجهاد في سبيل الله إلا رجل خرج بنفسه وماله ولم يرجع من ذلك بشيء. ነቢ ዓለይሂ ሰላቱ ወሰላም ኣብዚ ሓዲስ እዚ ነዚ ኣላህ ስብሓንሁ ወተዓላ ምስዳቕ ዝኾነ ማሕላ ዝገበሮ ዓብዪ መዓልቲ፣ ዓብዪ ግዜያት ዝኾነ ናይ መጀመርያ 10 መዓልትታት ናይ ዙልሕጃ ኢሉ መሓላ ዝገበረ፣ ከምኡ እውን የውም ናሕር፣ ዒድ ማለት እዩ፣ 10ይ መዓልቲ። ከዛሊክ የውም ዓረፋ፣ የውም ዓዚም፣ ኣልሐጁ ዓረፋ ዝበልዎ ነቢ ዓለይሂ ሰላቱ ወሰላም፣ ሑጃጅ ኩሎም ኣብ ጀበል ዓረፋ ጠጠው ዝብልሉ፣ ኣላህ ስብሓነሁ ወተዓላ በዚ ኩሉ እዚ ምሒሉ፣ ነቢ ዓለይሂ ሰላቱ ወሰላም ከኣ እንታይ ይብሉና? ዝኾነ ስራሕ ስኢሎም፣ ዝኾነ ጽቡቕ ስራሕ ካብዘን 10 መዓልቲ እዚኤን ዝተሰርሐ ዝበልጽ የለን ኢሎም። ኣብ ሙሉእ ዓመት፣ ኣብ ሙሉእ ዓመት እዘን 10 መዓልቲ እዚኤን ዝመጻና ዘለዋ እትገብሮ ተግባር፣ እትገብሮ ኣዕማል ሳልሕ ካብዚ ዝበልጽ ነገር ኣብ ዓመት ሙሉእ ትገብሮ የለን ኢሎም ነቢ ዓለይሂ ሰላቱ ወሰላም። ሰሓባ ገሪምዎም፣ ወለ ጅሃድ ፊ ሰቢልላህ፣ ካኑ ሰሓባ ሪድዋኑላሂ ተዓላ ዓለይሂም ካኑ ዩዓዚም ጅሃድ ፊ ሰቢልላህ፣ ናብ ረቢ መንገዲ ምኻድ፣ ንረቢ ኢልካ እቲ ግቡእ ቃልሲ ምግባር፣ እዚ ዓቢ ስራሕ እዮም ዝርእይዎ ነይሮም። ስለዚ ወላ ጅሃድ ፊ ሰቢልላህ ምስ በልዎም፣ ነቢ ዓለይሂ ሰላቱ ወሰላም እንታይ ኢሎሞም? ወለ ጅሃድ ፊ ሰቢልላህ፣ ብጀካ ኢሎም ዳሕራይ፣ ብጀካ ሓደ ሰብ ካብ ገዝኡ ንብረቱን፣ ማለት ፈረሱ ይኹን፣ ንጅሃድ ዝኣከቦ ወይ ከዓ ዝጥቀመሉ ነብሱን ሒዙ ከይዱ ዘይተመለሰ፣ ንብረቱ ይኹን ወይ ከዓ ነብሱ ኣብኡ ዘስተሽሃደ ማለት እዩ። እዚ ሰብ ጥራሕ እዩ እዚ ዝበልጽ እምበር፣ ካልእ ካብዚ ዝበልጽ ኣብዘን 10 መዓልቲ እዚአን ዝስራሕ ካብዚ ዝበልጽ የለን ኢሎም ነቢ ዓለይሂ ሰላቱ ወሰላም። እንታይ ይርድኣና? እዚ መዓልቲ እዚ፣ እዚአን 10 መዓልትታት እዚኣተን ብጣዕሚ ኣገዳሲ ዝኾና መዓልትታት እየን ማለት እዩ። ስለዚ ሓደ እስላማይ፣ ሓደ ሙእሚን ከምዚ ዓይነት እዚ ግዜ ክመጻና እንከሎ እንታይ ክንገብር ይግብኣና? ክንዳሎ ይግብኣና። ብጽቡቕ፣ ብዓዚማ፣ ብንያ ጌርና ኣብዚ ግዜ እዚ ጽቡቕ ስራሕ ክንሰርሕ ኢልና ብምሉእ ንያ ክንቅበሎ ይግብኣና። ስለዚ ካብዚ 10 መዓልቲ እዚ ከኣኒ የውም ዓረፋ ከኣ ስፔሻል ዝኾነ ነቢ ዓለይሂ ሰላቱ ወሰላም ስያም ናቱ ኢሎም ሓንቲ መዓልቲ የውም ዓረፋ ታሽዓይ መዓልቲ ቅድሚ ዒድ ዘሎ ማለት እዩ። እዚኣ መዓልቲ ዝጾመ ከኣ ኢሎም ነቢ ዓለይሂ ሰላቱ ወሰላም ኣሕተሲቡ ኢለላሂ ኣን ዩከፊረ ሰነት ቀብለሃ ወሰነት ለቲ ቀብለሃ ወሰነት ለቲ ባዕደሃ። ነዓም፣ እቲ ዓመት ዝሓለፈን እቲ ዓመት ዝመጽእን ክልተ ዓመት ማለት እዩ። እቲ ክልተ ዓመት ነቢ ዓለይሂ ሰላቱ ወሰላም ዘንቢ ናትና ይቕፍረልና። እዚኣ ሓንቲ መዓልቲ እዚኣ ዝጾመ ማለት እዩ። እዚኣ ሓንቲ መዓልቲ እዚኣ የውም ዓረፋ ዝጾመ ናይ ክልተ ዓመት ኣላህ ስብሓነሁ ወተዓላ መቕፊራ ይህበና። ስለዚ ኣሕዋት ኣሓትን እዚ ፉርሳ እዚ ከይሓልፈና ኣብዚ 10 መዓልቲ እዚ እቲ ዝዓበየ ስራሓት ኣላህ ስብሓነሁ ወተዓላ ዝፈትዎ ስለ ዝኾነ እንታይ ክንገብር ይግብኣና? ክንዳለው ይግብኣና፣ ክንዘጋጀው ይግብኣና። ስለዚ ኣዕማል ሳልሕ ክበሃል ከሎ ዑለማ ኢሎም ጀነራል እዩ። ኣብዚ 10 መዓልቲ እዚ ብዙሕ ነገራት ክንገብር ኣላህ ስብሓነሁ ወተዓላ እንታይ ዝፈትዎ ስራሕ ክንገብር፣ እቲ ዝፍተው ነገር ሓደ ካብኡ ዚክሩላህ እዩ። ተክቢር፣ ተሕሚድ፣ ተህሊል፣ ላኢላሃ ኢለላህ፣ ኣላሁ ኣክባር፣ ሱብሓነላህ፣ ቂራኣት ኣልቁርኣን፣ ካብኡ ብምሕላፍ ስያም፣ ነቢ ዓለይሂ ሰላቱ ወሰላም ሓዲስ ቁድሲ ከም ዝመጸ እንታይ ኢሎምና? ኩሉ ዓመል እብኒ ኣደም ለሁ ኢላ ስያም ፈኢነሁ ሊ ወኣነ ኣጅዚ ቢህ ዝበለን ኣላህ ስብሓነሁ ወተዓላ ኩሉ ስራሕ ናይ በኒ ኣደም፣ ወዲ ኣደምሲ ኩሉ ስራሕ ዝሰርሖ ንዕኡ እዩ ብጀካ ስያም። ስያምሲ ንዓይ እዩ፣ ኣነ ኸኣ እየ እቲ ናቱ ኣጅሪ ዝኸፍሎ ዝበሎ። ስለዚ ካብዚ 10 መዓልቲ ኸኣ ዝበለጸ መዓልቲ ስለ ዘየለ ኣብ ዓመት ሙሉእ ኣብዚ 10 መዓልቲ እዚ ረቢ ዝሃቦ ብምሉኡ ክጾሞ ስጋብ ትሽዓተ መዓልቲ ማለት እዩ። እንተ ደኣ ሓሚቕና ገለ ካብኡ ክፋል ክንጸውም፣ ክትተርፍ ዘይግብኣ ነገር ግን ናይ 2 ዓመት መቕፊራ ትርከበላ መዓልቲ ግን የውም ዓረፋ ክሓልፈና የብሉን ብስያም ማለት እዩ። ካብኡ ብምቕጻል፣ ኣዕማል ሳሊሕ ኩሉ እዚ ቅራኣት ኣልቁርኣን ከም ዝበልናዮ፣ ስያም፣ ኢማም ነወዊ ረሒመሁላህ ኣስያሙ ዩስተሓቡ እስትሕባበን ከሲራ ይብል ኣብ ኪታቦም። ብጣዕሚ ይፍተው ስያም። ስለዚ ዝኸኣለ ሰብ ክጸውም ካብዚ 10 መዓልቲ እዚ እቲ ዝበለጸ ስራሕ እዩ ማለት እዩ። ብምቕጻል፣ ኣብዚ ስራሕ እዚ ነዓም ረቢ ዝሃቦ ሓጅ ክገብር ሁወ ኣፍደል፣ እቲ ዝግባእ ወይ ከዓ ክእለት ዘለዎ፣ ክእለት ክንብል እንከለና ብንብረት ይኹን ብገንዘብ ይኹን ብነብሲ ይኹን ብሴኪሪቲ ብሰላም ዝርከቦ ቦታ፣ ክመጽእ እንተ ደኣ ኮይኑ ንመካ ሓጅ ክገብር ኣፍደል። እዚ ኸኣ ከይደንጎኻ ኣብ ንእስነት ዕድመኻ ትኽእል እንተ ደኣ ኾንካ፣ እዚ እንዳቀልጠፍካ ጽባሕ ዶ ዝመጽእ ዘሎ ዓመት ዶ ከይበልካ ኣብ ዝከኣለካ ቀልጢፍካ ሓጅ ክትገብር እቲ ዝበለጸ ስራሕ ኣብዚ 10 መዓልቲ እዚ ክግበር ዝግብኦ ማለት እዩ። ዳሕራይ ኩሉ ዝያራ ክትገብር ትኽእል ንሓውኻ፣ ዝተባኣሱ ተለዉ ከተተዓርቕ፣ ቁርኣን ክትቀርእ፣ ስያም ክትጸውም፣ እዚ ኩሉ እዚ እቲ ኣላህ ስብሓነሁ ወተዓላ ዝፈትዎ ስራሕ። ካብ ሓራም ከኣኒ ክንርሕቕ፣ ካብ ሓራም ከኣ ንርሕቕ። ንምንታይ? እዚ መዓልትታት እዚ ዝበለጸ እዩ። እዚ መዓልትታት እዚ ዝበለጸ እዩ እሞ ኣብዚ ግዜ እዚ እንታይ ክንገብር ይግብኣና? ሱቕ ኢልና ሸለል ኢልና ከነሕልፎ ኣይግብኣናን። ካልእ ነዚ ጉዳይ ዝትንክፍ ካልእ እንታይ እዩ? ኡድሕያ እዩ። ኡድሕያ ሓደ ሰብ ንያ እንተ ደኣ ገይሩ፣ ክሓርድ፣ እንታይ ኣብ የውም ልዒድ ከምዚ ኣላህ ስብሓነሁ ወተዓላ ዝበለና፣ "ኢና ኣዕጠይናከ ልከውሰር ፈሰሊ ሊረቢከ ወንሐር"፣ ክንሓርድ፣ ሃዛ ሚን ሱነት ነቢ ሰለላሁ ዐለይሂ ወሰለም፣ ሱነ ሙኣከዳ፣ ብሕልፊ እቲ ዝኽእል ሰብ ክሓርድ ይግብኦ፣ ክሓርድ ኣለዎ። ስለዚ ንያ እንተ ደኣ ኣሎ፣ ሓደ ሰብኣይ ኣብ ሙሉእ ቤተሰብ ክሓርድ እንተ ደኣ ንያ ገይሩ፣ ስለዚ ካብቲ ዝኣትወሉ መዓልቲ 10 መዓልቲ ማለት እንተ ደኣ ዋፊቑ ክንርኢ ኢና፣ መምለካ መዓስ ኣናውንስ ይገብሩ። ሞስት ፕሮባብሊ ኣብ ካላንደር ዘሎ እንተ ደኣ ከም ኤግዛምፕል ክህቦ እንተ ደኣ ኮይነ ረቡዕ ፈርስት ደይ ኦፍ ዙልሕጃ የርእየና ኣሎ ካላንደር። እንተ ደኣ ዋፊቑ፣ ስለዚ እንታይ ሶሉስ ምሸት፣ ሶሉስ ምሸት ንረቡዕ ዘውግሕ ጸሓይ ምስ ዓረበት፣ ስለዚ ጽፍርኻ ሬዲ ኾንካ ሰዲድካ፣ ጨጉርኻ እንተ ደኣ ክትቕምቀም ደሊኻ ጨጉርኻ ተቐምቂምካ፣ ሬዲ ኾንካ ን10 መዓልቲ እዚ እንታይ እዩ ሓራም እዩ፣ ጨጉርኻ ክትወስድ ካብ ነብስኻ፣ ወከዛሊክ ጽፍርኻ ክትቆርጽ ኣይፍቀደካን እዩ። ኣንታ ንያ ዘለካ፣ እንታይ ኡድሕያ ክትገብር። ነቲኣ ሰበይቲ ኣይምልከታን እዩ፣ ነቲኦም ደቁ ኣይምልከቶምን እዩ። ንምንታይ? ሓደ ንሱ ሰብኣይ ወኪሉ ናይ ብምሉእ ገዛ ስለ ዝገብር ንዑ እዩ ዝምልከት። እዚ እንታይ እዩ? ጽፍሪ ክሰድድ ኣይግብኦን እዩ፣ ኣይክእልን እዩ። ወከዛሊክ ጨጉሪ ክሰድድ ኣይክእልን እዩ። ዛሊክ፣ ቆርበት ኢሎም፣ ዑለማ፣ ቆርበት ካብ ነብስኻ ክትለቀቕ ወይ ከዓ ክትሰድድ ኣይግብኣን እዩ። ስለዚ እዚአን 10 መዓልቲ እዚአን እዚ ጌርካ እንታይ ትገብር? ትጽበይ እሞ እቲ ዒድ ምስ ተሰገደ ሽዕኡ ምስ ሓረድካ፣ ናትካ ኡድሕያ ምስ ሓረድካ ሊላህ ስብሓነሁ ወተዓላ ዳሕራይ ሕል ኮነካ፣ ጽፍርኻ ክትሰድድ፣ ድሓር ጨጉርኻ ክትቅምቀም፣ እንታይ ይገብረካ? ይፍቀደካ። ድሓር ጨጉርኻ ክትቅምቀም ይፍቀደካ። መሰለን ሓደ ሰብ ንያ ኣይነበሮን፣ ኣብ ዙልሕጃ ኣብ ሓምሻይ መዓልቲ ወይ ኣብ ሻድሻይ መዓልቲ ኣላህ ስብሓነሁ ወተዓላ ገንዘብ ሂብዎ፣ ግን ጨጉሩ ተቆሪጹ ነይሩ፣ ጽፍሩ ሰዲዱ ነይሩ። ላ ባእስ፣ እንሻ ኣላህ ካብቲ ንያ ትገብረላ ካብኣ እንታይ ትገብር? ጽፍርኻን ጨጉርኻን ከይተንከፍካ፣ ከይሰደድካ እንታይ ትገብር? ስጋብ የውም ልዒድ፣ የውም ናሕር ትጽበይ ማለት እዩ። ዳሕራይ እቲ ኣኒማል ናትካ፣ እቲ በጊዕ ናትካ ምስ ሓረድካ እንታይ ትገብር? ጽፍርኻ ተደሊኻ ክትሰድድ፣ ወከዛሊክ ከዓ ጨጉርኻ እንታይ ትገብር? ክትሰድድ ትኽእል ኢኻ ድሕሪ ዒድ፣ ድሕሪ ሰላት ልዒድ፣ ድሕሪ ሰላት ልዒድ። ብምቕጻል ሓደ በጊዕ ናይ ኣምዋት ንያ ጌርና ኣድሕያ ክንገብር ይፍቀደና እዩ። እቲ ንያ እኹል እዩ። ሓደ በጊዕ ኣነ እንተ ደኣ ንያ ናይ ዝሞተ፣ መሰለን ኣቦ ይኹን ወይ ኣደ ትኹን ወይ ሓወቦ ይኹን፣ ድሕር ዘይብሉ ኮይኑ ሓዊ ይኹን፣ ኣብቲኣ ዝሓርዳ ዘለኹ ናይ ኡድሕያ ምስኦም ኢንክሉድድ ገይረ ክሓርዳ ይፍቀድ ይብሉ ኣልዑለማ። ሰፕሬት ናቶም ናይ ኣምዋት ኢሉ ከዓ ንበይና ክሓርድ፣ ካልእ ከዓ ንዕኡ ከዓኒ ክሓርድ። ሃዛን በርዱ እንታይ እንተ ደኣ ረቢ ወሲዕልካ፣ እንተ ደኣ ገንዘብ ኣለካ፣ እንሻ ኣላህ ክትገብር ትኽእል ኢኻ። ነዓም። ስለዚ ጓል ኣንስተይቲ ከዓኒ ንበይና ገንዘብ ፎር ሳም ሪዝን ናታ ኣለዋ ወይ ሲንግል ማም እያ ወይ ናታ ንበይና ኡድሕያ ክትገብር እንተ ደኣ ደልያ፣ ልክዕ ከምቲ ሰብኣይ ይወጅባ፣ ጨጉራ ከይትትንክፍ፣ ከይትሰድድ፣ ወኸዓ ጽፍራ ከይትሰድድ፣ ልክዕ ከምቲ ንሰብኣይ ኣዋምር ዘለዎ ንዓኣም ይምልከት እዩ። ኣማ ሰበይቱ ንሰብኣይ፣ እቲ ሰብኣይ ስለ ሓላፍነት ዘለዎ ኣብቲ ገዛ ንዑ ይምልከት፣ ወላኪን ንሰበይቱ ንደቁን ንእሱ ኣይምልከትን እዩ። እንተ ደኣ ንያ ዘይብልካ ክትሓርድ ግን ንዓኻ ኣይምልከትን እዩ፣ ጽፍራኻ ክትሰድድ ትኽእል ኢኻ። እዚ ዝምልከቶ እንታይ እዩ? እቲ ኡድሕያ ንያ ዘለዎ ሰብ እዩ። ነዓም፣ ነቢ ዓለይሂ ሰላቱ ወሰላም እንታይ ክልተ በጊዕ ዓበይቲ፣ ቀራናት ወስብሕ ዝበሉ በጊዕ ነቢ ዓለይሂ ሰላቱ ወሰላም ሓደ ንዖም ንቤተሰቦምን ሓሪዶም፣ ሓደ ከዓ ንኡማ ንዓኦም ነቢ ዓለይሂ ሰላቱ ወሰላም ሓሪዶም። ስለዚ ክእለት እንተ ደኣ ኣለና ኮይኑ ክንሓርድ ይግብኣና። ካልእ መስኣላ ምስዚ ተሓሒዝና ንሪኦ እንታይ እዩ? ኣብ ኣሜሪካ፣ ኣብ ኤሮፓ ረቢ ዝወሰዓሉ ሰብ እንተ ደኣ ኣሎ፣ መብዛሕትኡ ሰብ፣ መሰለን ብዙሕ ኦርጋናይዜሽን ኣለዋ፣ ንፈለስጢን ይኹን ንኻልእ ዓድታት፣ እቲ ገንዘብ ትህቦም እሞ ዳሕራይ ንሳቶም እቲ ኡድሕያ ሓሪዶም ይህቡ። ኣነ ሕጂ ክብሎ ደልየ ከም ኤርትራውያን መሰለን ኣብ ዓድና ዘለዉ ንሕና፣ እቲኦም ዝዛረብ ዘለኹ፣ እቲኦም ረቢ ዝወሰዓልኩም ኣብ ኣሜሪካ፣ ኣብ ካናዳ፣ ኣብ ካልእ ዘለኹም፣ ኣፍደል ኣብኡ ክትሓርድ ንዒድ ብኢድካ፣ ሃዛ ኣፍደል። ኣብኡ ክትሓርድ፣ ኣብ ዘለኻዮ ዓዲ ክትሓርድ፣ ሃዛ ኣፍደል። ሊኣኑ ምስቲ ዝሓረድካዮ ዒድ ምስ ትሓርድ፣ ሚነ ሱና ንጎ ጼምካ ወጺኻ፣ ዳሕራይ ምስ ሓረድካዮ ካብቲ ስጋ ክትበልዕ፣ ወኩሉ ሚንሃ ወኣጥዒሙ ልባኢስ ልፈቂር፣ ኣላህ ስብሓነሁ ወተዓላ ከም ዝበሎ፣ ካብኡ ክትበልዕ፣ ካብቲ ስጋ ኸዓ እንታይ ሃድያ ክትህብ፣ ከዛሊክ ነቲ መስኪን ክትኸፍል፣ ኣብ ሰለስተ ትኸፍሎ፣ ንዓኻ ትበልዖ፣ ንቤተሰብካ ትበልዕ፣ ደሓር ከኣ እንታይ ትገብር፣ ሃድያ ትህብ ንኣሕዋትካ፣ ነዝማድካ፣ ደሓር ከኣ መሳኪን ዘለዉ ከኣኒ እንታይ ትገብሮም፣ ሰደቃ ትህቦም፣ እቲ መዓልቲ እቲ እንታይ ተሓጒሶም ክውዕሉ ምእንቲ። ሃዛ ኣፍደል፣ ዘረባ የብሉን። እንተ ደኣ ግን ንኦርጋናይዜሽን ክትህብ እንተ ደኣ ንያ ኣለካ፣ ኣፍደል እንታይ እዩ? ዓድና ክትሰድድ፣ ዓድኻ፣ ንሓወቦኻ፣ ንሓትነኻ፣ ንሓውኻ እንታይ ክትገብር? ብንያ ወኪልካ እዚኣ ኡድሕያ ክልተ ብሓንቲ እምኒ ክልተ ዑፍ፣ ያኒ እንታይ ከም ዝበሃል፣ ትሃርም ማለት እዩ። ሓደ ናትካ ኣሕዋትካ ተሓጒሶም፣ ዝተሸገሩ፣ ካሰተን ኣብ ዓድና ዘለዉ ዝተሸገሩ፣ ስጋ ብዙሕ ግዜ ዘይረኸቡ፣ ኩነታት ከምዚ ኩሉ ሰብ ዝፈልጦ። ስለዚ ካብቲ ንኻልኦት ኦርጋናይዜሽን ንህበን፣ ስለዚ እቲ ገንዘብ እንታይ ትገብሮ ናቲ ዓዲ ዑለማ ኣጃዙ ዛሊክ፣ ክትሰድድ። ወላኪን ኣጌን መሊሰ ዝብሎ እቲ ዝበለጸ እንታይ እዩ? ባዕልኻ ክትሓርድ ኣብቲ ዘለኻዮ፣ ባዕልኻ ክትሓርድ ኣብቲ ዘለኻዮ። ንምንታይሲ ዳሕራይ ካብኣ ክትበልዕ፣ እንደገና ሰደቃ ከተውጽእ፣ እንደገና ኸዓ ሃድያ ክትህብ። ወላኪን የጁዝ ከማን፣ የጁዝ ንዓድና ሰዲድካ እቲ ገንዘብ እንታይ ክትገብር፣ ኡድሕያ ክትገብረሎም። ስለዚ እዚ ተተዓለቕ እንታይ እዩ ብኡድሕያ ዝምልከት ነቲ ዝኽእል ሰብ ክገብር ከም ዘለዎ፣ ከምዚ ኣላህ ስብሓነሁ ወተዓላ እንታይ እዩ፣ እቲ ኣምር ናይ ረቢ ስብሓነሁ ወተዓላ ካባና ዝደልዮ፣ ለን የናሉ ላሁ ልሑሙሃ ወላ ዲማኡሃ ወላኪን የናሉሁ ተቅዋ ሚንኩም። እዚ ክትገብር እንከለኻ ኣላህ ስብሓነሁ ወተዓላ ተግባር ግበር ዝበለካ፣ امتثالا لأبونا نبي الله إبراهيم عليه السلام፣ እቲ ንገብር ኣለና ማለት እዩ። ስለዚ ኣላህ ስብሓነሁ ወተዓላ ዝበለካ ክትገብር ከኣ እሱ ከኣ እንታይ እዩ? እዚ ናይ ሙእሚን ናይ ተቕዋ እንታይ እዩ? ምልክት እዩ። ናይ ተቕዋ ምልክት እዩ እምበር፣ እቲኣ ትሓርዳ ኣላህ ስብሓነሁ ወተዓላ ወላ ሓንቲ ቆርበታ ይኹን ደማ ይኹን ስጋ ወላ ሓንቲ ካብኣ ኣይደሊን እዩ። ኣላህ ስብሓነሁ ወተዓላ ካብኡ ወላ ሓንቲ ካባና ዝደልዮ ነገር የለን። ወላኪን እቲ ተግባር ናይ ረቢ ስብሓነሁ ወተዓላ እንታይ ክንፍጽም እንከለና፣ ኣላህ ስብሓነሁ ወተዓላ ናይ ብሓቂ ባሮቱ ፈራሃት ረቢ ምዃንና የመልክት፣ the sign ማለት እዩ። ምልክት ናይ ሓደ ተቕዋ ናይ ሓደ ሙእሚን እቲ ዝተባህሎ ክገብር። ብኣንጻሩ ከኣኒ ንረቢ ንኻልእ ምሕራድ ኮፍ፣ ወነዑዙ ቢላህ፣ ሓደ ሓደ ግዜ ሽርክ ዝበጽሓሉ ንሸኽ እከለ፣ ንሸኽ እከለ ኢልካ ክትሓርድ ከኣ ከምቲ ዘይፍቀድ፣ ከምቲ ዘይከኣል። ንምንታይሲ ኣላህ ስብሓነሁ ወተዓላ "قل إن صلاتي ونسكي ومحياي ومماتي لله رب العالمين" ዝበለና ኣላህ ስብሓነሁ ወተዓላ لا شريك له وبذلك أمرت። ኣላህ ስብሓነሁ ወተዓላ ንዕኡ ጥራሕ ክንሓርደሉ፣ ንዕኡ ጥራሕ ክንሰግድ፣ ንዕኡ ጥራሕ ዱዓ ክንገብር ከም ዝኣዘዘና፣ እዚ ኸኣ ኣብዚ መዓልቲ እዚ ባሮት ናቱ ምዃንና፣ ሹክር ናቱ ዝሃበና ኒዕማ ከነርኢ፣ ንኣሕዋትና ዝተሸገሩ ተኻፊልና እዚ መዓልቲ እዚ ብሓጎስ ከነሕልፍ ኣላህ ስብሓነሁ ወተዓላ ስለ ዝደሊ ካባና፣ እዚ ንኽእል ሰባት እንታይ ንግበር? ኣብቲ ዘለናዮ ባዕልና ብኢድና ንሓርድ። ምስ ሓረድና፣ ካልኣይ መስኣላ፣ እቲ ንያ ዘይብሉ ክሓርድ ዘይክእል ሰብ፣ እሱ ሽግር የብሉን። እቲ ንግሆ እንታይ ንዑ ይምልከትኒ፣ ወላ በሊዑ እንተወፀ ሽግር የብሉን፣ يقول العلماء። ወላኪን እቲ ንያ ዘለዎ ክሓርድ እንታይ ክገብር ኣለዎ? እቲ መጀመርያ ንግሆ ጼሙ ክወፅእ ኣለዎ ካብ ገዝኡ። ዳሕራይ እቲ በጊዕ ምስ ሓረደ እንታይ ክገብር? ካብቲ እቲ ዝሓረዶ እንታይ ክገብር? ክበልዕ፣ ንቤተሰቡ ከብልዕ፣ ንኣሕዋቱ ከካፍል፣ ወዳሕራይ ንመሳኪን ከኣ ሰደቃ ከውፅእ። ስለዚ ኮንክሉድ ክንገብር፣ እዚ መዓልትታት እዚ ዝመጻና ዘሎ፣ ስለዚ ዓበይትታት መዓልቲ ወይ ከኣ ክቡር ዝኾነ ግዜያት፣ ኣላህ ስብሓነሁ ወተዓላ ዝሓረሞ ጥራሕ እዩ ካብዚ ግዜ እዚ ዝሕረም። ስለዚ እንታይ ክንገብር ይግብኣና? ኣዝካር ከነብዝሕ ይግብኣና። ቁርኣን ክንቀርእ ብዙሕ ይግብኣና። ስያም ከነብዝሕ ይግብኣና። ከም ዝበልናዮ፣ ኣድሕያ ንኽእል ሰባት ኣድሕያ ክንገብር ይግብኣና። ኣሕዋትና ዝተሸገሩ ኣሕዋትና ሰደቃ ከነውፅእ፣ እቲ ዝበለፀ ጀነራል፣ እቲ ዝኩሉ ካብ ዓመት ሙሉእ እትገብሮ ስራሕ ኣብዚ ዝመፅእ ዘሎ 10 መዓልትታት ዝበለፀ ስለ ዝኾነ፣ እዚ እንታይ ክንገብር ይግብኣና? ተዓጢቕና፣ እዚ መዓልቲ እዚ ከይሓልፈና እንታይ ክንገብር ይግብኣና? ኣላህ ስብሓነሁ ወተዓላ ብተውባ፣ ብእስትግፋር፣ ብልኣዝካር፣ ቅራኣት ልቁርኣን፣ ሰደቃ፣ ስያም፣ ኩሉ እዚ ኣላህ ስብሓነሁ ወተዓላ ክውፍቐና ዱዓ እንዳገበርኩ፣ نسأل الله سبحانه وتعالى أن يوفقنا لما يحبه ويرضاه. نسأل الله سبحانه وتعالى ካብቲኦም السنة القادم إن شاء الله ካብቲኦም ዝሕጅጁ ኣላህ ስብሓነሁ ወተዓላ ይግበረና እንዳበልኩ፣ ነቲኦም ሑጃጅ ከይዶም ዘለዉ ከኣኒ أسأل الله سبحانه وتعالى أن يحفظهم ويرجعهم إلى أهلهم سالمين إن شاء الله. ነቲኦም ሓጅ ከይዶም ዘለዉ ብሰላም ናብ ቤተሰቦም ክምለሱ፣ ነቲኦም ዘይሓጀጀ ሰብ፣ ሓጅ ዘይከደ ከኣ ኣላህ ስብሓነሁ ወተዓላ ክውፍቆ ዱዓ እንዳገበርና፣ ኢንሻኣላህ፣ ናይ ሎሚ ፕሮግራም ኢንሻኣላህ ኣብዚ ውድእ። أسأل الله سبحانه وتعالى أن يوفقنا لما يحب ويرضاه. اللهم أرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه. وصلى الله على سيدنا محمد وعلى آله وصحبه وسلم، والحمد لله رب العالمين. والسلام عليكم ورحمة الله وبركاته.